መቸም ንሓደ ሰብ ገንዘብካ ኣብ ስቶክ ማርኬት ዘይተዋፍሮ ምስ እትብሎ ናይ ብሓቂ ብዙሕ ኣገራሚ ዝኾነ መልስታት እዩ ዝህበካ ማለት እዩ። ስቶክ ማርኬት ቁማር እዩ፣ ብዙሕ ግዜ የብለይን ኣብ ስቶክ ማርኬት ከዋፍር፣ ብዙሕ ገንዘብ የብለይን፣ ስቶክ ማርኬት ሪስክ እዩ፣ ከምኡ እውን ሙሉእ መዓልቲ ምስ ቴሌፎነይ ክጥውቕ ክውዕል ኣይደልን እየ፣ ገለገለ ዝብሉ ናይ ብሓቂ ብዙሓት ኣሉታውያን ዝኾኑ ሓሳባት ይህበካ እዩ ማለት እዩ። እዚ ኸ ናይ ብሓቂ ስቶክ ማርኬት ከም ዝተገለጸ ድዩ ኣይከነን ክርኢ ኢና ኣብዚኣ ቪድዮ እዚኣ ማለት እዩ። እቶም ዘይትፈልጡኒ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ግዜ ብዛዕባ ወፍሪ፣ ብዛዕባ ኢንቨስትመንት ኣብ ስቶክ ማርኬት፣ ብዛዕባ ቢትኮይን፣ ከምኡ እውን ብዛዕባ ሓፈሻዊ ፋይናንስ፣ ብዛዕባ ከመይ ጌርካ ገንዘብ ሴፍ ትገብር፣ ከመይ ጌርካ ኢንቨስት ትገብር ዝብል ከምኡታት ዝዓይነቱ ቪድዮታት፣ ብዙሕ ቪድዮታት ቅድሚ ሕጂ ኣውሪደ ኣለኹ። ድሕሪ ተመሊስኩም ክትርእይዎ ክኢልኩም ናይ ብሓቂ ብዙሕ ክትርብሑ ኢኹም ማለት እዩ። እምበኣር መጀመርታ ስቶክ ማርኬት ከመይ ከም ዝሰርሕ ንርአ ማለት እዩ። ስቶክ ማርኬት ክንብል ከለና ናይ ብሓቂ መጀመርታ ስቶክ ማለት ብርክታት ማለት እዩ፣ ወይ ድማ ሸር ናይ ካምፓኒ ማለት እዩ። ናይ ኣማዞን፣ በዓል ማክዶናልድ፣ በዓል ኣፕል፣ በዓል ማይክሮሶፍት፣ ናይዚኦም ኩሎም ብርክታት ክትገዝእ እንድሕር ደሊኻ ኣብ ስቶክ ማርኬት ኢኻ ትገዝኦ ማለት እዩ። እዚ ኸዓ እንታይ ብኦንላይን ጌርካ ኢኻ ትገዝኦ ማለት እዩ። ማርኬት ድማ ዕዳጋ ማለት እዩ። ስለዚ ስቶክ ማርኬት ክንብል ከለና ብርክታት ናይ ካምፓኒ ዝሸጠሉ ዕዳጋ ማለት እዩ። ስቶክ ማርኬት ከ ከመይ ይሰርሕ ንዝብል ድማ ኩሉ ግዜ ኣብ ስቶክ ማርኬት ኢንቨስት ክንገብር ከለና ኢንዳይሬክትሊ ኣብ ቢዝነስ ነዋፍር ኣለና ማለት እዩ፣ ወይ ድማ ቢዝነስ ንገዝእ ኣለና ማለት እዩ። ንበል ንኣብነት ንድሕር ኣነ ቢዝነስ ኣለኒ ብዛ ዓዲ፣ ነዚኣ ቢዝነስ ናተይ ሙሉእ ግዜይን ሙሉእ ገንዘበይን ኣነ እየ ዘዋፍረላ ማለት እዩ። ምክንያቱ ዝኾነ ሰብ ስለ ዘይብላ ኣነ ጥራይ ስለ ዝኾንኩ ዋናኣ ኣነ የዋፍረላ። እንድሕር ዓብያ ሙሉእ ናባይ ይኸስባ፣ እንድሕር ወዲቓ ድማ ኣነ ይሕመላ ማለት እዩ። ኣብ ስቶክ ማርኬት ኢንቨስት ክንገብር ከለና ግን ኣብ ካምፓኒታት ስለ እነዋፍሮ፣ እተን ካምፓኒታት ቀዳማይ እቲ ማናጅመንት ዝግበር ንሕና ኣይከናን ማናጅመንት ንገብሮ ማለት እዩ። ምክንያቱ እንታይ እቲ ካምፓኒ ናቱ ማናጅመንት ናቱ ኣሰራርሓ ኣለዎ ማለት እዩ። እንታይ ደኣ ንሕና ኢንቨስት ንገብር ኣብኡ ንሕና ገንዘብና ጥራይ ኢና ማለት እዩ። ግዜና ኢንቨስት ኣይንገብርና ማለት እዩ። ወይ ድማ ዝኾነ ነቐብሎም ወይ ዝኾነ ኣስቤዛ ከይድና ንገዝኣሎም፣ ጸብጻብ ሕሳብ ንገብረሎም ነገር የለን ማለት እዩ። እንታይ ደኣ ኩሉ ነገራት ባዕሎም እዮም ዝውድዎ። ንሕና ገንዘብና ጥራይ ኢና ንዋፍር ማለት እዩ። ገንዘብና ንዋፍር፣ ኣብ መወዳእታ ዓመት ከኣ እቲ ካምፓኒ ንድሕር ጽቡቕ ሰሪሑ ጽቡቕ ንዕወት፣ ንድሕር ጽቡቕ ዘይሰሪሑ ከኣ ጽቡቕ ኣይንዕወትን ማለት እዩ። ስለዚ ኣብ ስቶክ ማርኬት ኢንቨስት ክትገብር ከለኻ ብተዘዋዋሪ መገዲ ቢዝነስ ትገዝእ ኣለኻ ማለት እዩ። ወይ ድማ ንምሳሌ እንድሕር ኣነ ቢዝነስ ኣለኒ ብዛ ዓዲ፣ ዓቢ ቢዝነስ፣ እዚ ቢዝነሰይ እንድሕር ኣጸቢቐ ካብ ዘለዎ ከዕብዮ እንድሕር ደልየ እንታይ እየ ዝገብር? ፈለማ ገንዘብ ይልቃሕ ማለት እዩ። ካብ ኣዕሩኻተይ ወይ ካብ ፈተውተይ ካብ ስድራ ቤተይ ገንዘብ ይልቃሕ ማለት እዩ። ስለዚ ነዚኣ ሓንቲ ካምፕ ሓንቲ ስቶር ዝነበረትኒ ኣብዛ ሓቢለ የዕብያ እዚኣ ቢዝነሰይ ኣብዚ ከባቢ ዘለኹዎ ከተማ የዕብየ የብላ ማለት እዩ። እንድሕር ኣብ ካናዳ ሙሉእ ከዕብያ ደልየ ድማ እንታይ ከድልየኒ? ብዙሕ ገንዘብ ከድልየኒ ማለት እዩ። ስለዚ ኣዕሩኻተይ ወይ ስድራ ቤተይ ከኣ ብዙሕ ገንዘብ ክህቡኒ ይክእሉኒ ማለት እዩ። እንታይ ይገብር ኣነ? ንድሕር እዚ ካምፓኒ ናተይ ጽቡቕ ሰርሕ ኣሎ ኮይኑ፣ ንድሕር ጽቡቕ ክዕወት ኮይኑ ፈሊጠ ናብ ስቶክ ማርኬት የውርዶ ወይ ድማ ናብቲ ናይ ስቶክ ሊስት ይገብሮ ማለት እዩ። እዚ ናይ ብሓቂ ብዙሕ መስርሓት ኣለዎ። ንኣብነት ኣብ ካናዳ እንድሕር ኣለኻ በቲ ናይ ካናዳ መገዲ ሕጊ ኣሎ። ሓንቲ ካምፓኒ ከመይ ገይራ ናብ ስቶክ ማርኬት ክትኣቱ ትኽእል ዝብል ብዙሕ መስርሓት ኣሎ። ብዙሕ ነገራት ሓሊፍካ ብዙሕ መስርሓት ወረቓቕቲ ዝፈራረም ድዩ ካልእን ካልእን ነገራት ምስ ሓለፈት ሓንቲ ካምፓኒ ድሕሪኡ ናብ ስቶክ ማርኬት ሊስት ትኸውን ማለት እዩ። ሊስት ክትከውን ከለት ክዝርጋሕ እንድሕር ኮይና ኸዓ ከም ዝበልክዎ በዚ ናይዚ ዓዲ ሕጊ ኩሉ ዝማላእ ሕግታት ኣማሊኤ ክንደይ ሸር ከም ዝሕዛኒ ንኣብነት እንድሕር ኣነ እቲ 50 ፐርሰንት ኣነ ባዕለይ ክውንኖ የብል ማለት 50 ፐርሰንት ናይታ ካምፓኒ ናተይ ኣነ ባዕለይ ይውንኖ፣ እቲ ዝተረፈ 50 ግን ናብ ህዝቢ፣ ህዝቢ ክገዝኦ ይኽእል ይብል ማለት እዩ። ስለዚ እቲያ ካምፓኒ ናተይ ካብ ውልቃዊ ካምፓኒ እንታይ ኮይና ኣላ? ናብ ፓብሊክ ወይ ድማ ናብ ናይ ህዝባዊ ካምፓኒ ተቐይራ ኣላ ማለት እዩ። ኣነ ክንደይ ፐርሰንት ሒዘ ኣለኹ? 50 ፐርሰንት ማለት እዩ። ዝኾነ ሰብ ዝገዝአ ድማ ከከምቲ መጠን ዝገዝኦ ከምኡ ኸዓ ዋንነት ኣለዎ እቲያ ካምፓኒ ማለት እዩ። እቲ ካምፓኒ ኣብ ትሕተይ ሰራሕተኛ ኣለዎ፣ ኩሉ ማናጅመንት ባዕልና ነመሓድሮ። እንተኾነ መኽሰብ ግን ብሓንሳብ ኩላና መስቲኦም ኣውፈርቲ ናትና ብሓንሳብ ንኸስብ ማለት እዩ። ኣብ ስቶክ ማርኬት ሊስት ምስ ከነት ወይ ምስ ተዘርግሐት እቲኣ ካምፓኒ ዝኾነ ሰብ ክገዝእ ይኽእል ማለት እዩ። ገዚኡ ኣብ ስቶክ ማርኬት፣ ካብ ስቶክ ማርኬት ገይሩ ይገዝኣ፣ ገንዘቡ ኸዓ ናብ መን መጽእ? ናባይ መጽእ ማለት እዩ። ሽዑ እቲ ገንዘብ ብዙሓት ሚልዮናት ስለ ዝኾኑለይ ኣነ ኸዓ እቲኣ ካምፓኒ ዓባይ ንክትከውን ከኣ ይጽዕር ማለት እዩ። ኣብ ካናዳ፣ ኣብ ኣሜሪካ፣ ኣብ ኣውሮጳ ከምኡ እውን ኣብ ኩሉ ዓለም ለኸ ከም ትዓቢ ይገብር ማለት እዩ። እቲኣ ካምፓኒ ናተይ እንዳዓበየት ክትከይድ ከላ ድማ ከምኡ ድማ እቲ መኽሰባት እቶም ምሳይ ኣውፊሮም ዘለዉ ሰባት ከምኡ ምሳይ ይርብሑ ማለት እዩ። ኣነ እንድሕር ከሲረ ኸዓ ምሳይ ይከስሩ ማለት እዩ። እዚ እንታይ እዩ? ኣብ ስቶክ ማርኬት እዮም ዘውፍሩ ሰባት ኩሉ ግዜ እንታይ እዮም? ግዜኦም ኣየዋፍሩን እዮም። ገንዘቦም ጥራይ እዮም ዝህቡ። እቲ ዋና ካምፓኒ ግን ኩሉ ባዕሉ ገብሮ ማለት እዩ። ከምኡ ስለ ዝኾነ ንስኻ ብቐጥታ ደይከንካ ብተዘዋዋሪ መገዲ ኣብ ቢዝነስ ኦውነር ትኸውን ኣለኻ ማለት እዩ። ናይ ብሓቂ ኣበየናይ ቢዝነስ ኢንቨስት ትገብር ወይ ኣበየናይ ካምፓኒ ኢንቨስት ትገብር ክትፈልጥ ኣገዳሲ እዩ። ዕሙቕ ዝበለ ሓበሬታ ብዛዕባኡ ክህልወካ ኣገዳሲ እዩ ማለት እዩ። እንተዘይኮይኑ ግን ብሽም ስቶክ ማርኬት ጥራይ ኢልካ፣ ስቶክ ማርኬት ከም ዝበልክዎ እንታይ እዩ? ዓቢ ሃገርገር ዝብል ማለት እዩ። ናይ ብዙሕ ካምፓኒታት ዝሸየጥ ኣሎ። ኣብ ኣሜሪካ ጥራይ ልዕሊ 14,000 ካምፓኒታት ኣለዋ ኣብ ስቶክ ማርኬት ዝሸየጣ ማለት እዩ። ናይ ብሓቂ ኣየነይቲ እያ ጽብቕቲ፣ ኣየነይቲ ሕማቕ ኢልካ ንኽተማሚ ግዜ ከድልየካ እዩ ወይ ድማ ዓቕሚ ብቕዓት ከድልየካ እዩ ማለት እዩ። ካልእ ኸዓ ኣብ ስቶክ ማርኬት ክልተ መገዲ ኢና ኢንቨስት ንገብር ማለት እዩ፣ ወይ ድማ ክልተ ዓይነት ኣዋፈርቲ እዮም ዘለዉ ኣብ ስቶክ ማርኬት ማለት እዩ። እቶም ሓደ ኣክቲቭ ኢንቨስተር ክኾኑ ከለዉ፣ እቶም ሓደ ድማ ፓሲቭ ኢንቨስተር ማለት እዩ። ናይ ብሓቂ መብዛሕትኡ ግዜ እዚ ኣክቲቭ ኢንቨስተር እዚኦም ኩሉ ግዜ እንታይ እዮም? ደይ ትሬደር ክኾኑ ይኽእሉ ወይ ድማ ንሓፂር ሾርት ተርም ኢንቨስት ዝገብሩ እዮም ማለት እዩ። ሾርት ተርምን ሎንግ ተርምን ናይ ብሓቂ ብዙሕ ፍልልይ ዘለዎ ማለት እዩ። ኩሉ ግዜ ከዓ ሰብ ኣብዚዩ ዝንቡዕ ዝኾነ ሓበሬታ ድሕዝ ማለት እዩ። ኩሉ ግዜ ሾርት ተርም ክበሃል ከለ ካብ 3 ዓመት ንታሕቲ እንድሕር ዕላማ ኣለካ ኣብ ስቶክ ማርኬት ክትፀንሕ ወይ ድማ እንድሕር ዓመታዊ ገዚእኻ ትሸይጥ ወይ ወርሓዊ ወይ መዓልታዊ እንድሕር ገዚእኻ ትሸይጥ ኮንካ ንስኻ ሾርት ተርም ኢንቨስተር ኢኻ ማለት እዩ። ሾርት ተርም ኢንቨስተር ናይ ብሓቂ ሓደ ሓደ ግዜ ሰሓቕ እየ ዝመውት ማለት እዩ። እንታይ እሱ ኣነ እኳ ንሓደ ዓመት እየ ኢንቨስት ዝገብር ዘለኹ፣ ኣነ ሎንግ ተርም ኢንቨስተር ይብሉኻ ማለት እዩ። ሓደ ዓመት ሎንግ ተርም ኣይኮነን። ሎንግ ተርም ዝበሃል ካብ 8 ልዕሊኡ ዓመታት እዩ ሎንግ ተርም ዝበሃል ማለት እዩ። ሓደ ዓመት 2 ዓመት እንድሕር ሎንግ ተርም ትሓስቦ ኣለኻ ኮንካ ናይ ብሓቂ ተጋጊኻ ኣለኻ ማለት እዩ። ስለዚ እቲ ሓደ እንታይ ተባሂሉ ይፅዋዕ? ሾርት ተርም ኢንቨስተር ወይ ድማ ኣክቲቭ ኢንቨስተር። እዚኦም ኩሉ ግዜ ምስ ዕዳጋ እንዳረኣዩ እንዳገዝኡ እንዳሸጡ ዝኸዱ ማለት እዩ። እቶም ካልኣይ ድማ ከም ዝበልናዮም ፓሲቭ ኢንቨስተር እዮም ማለት እዩ። እዚኦም ኩሉ ግዜ ንነዊሕ ዕላማ ዝሓዙ ወይ ድማ ሎንግ ተርም ክኸዱ ዝደልዩ፣ ኩሉ ግዜ ማርኬት ይውደቕ ይተስእ ብዘየገድስ እንታይ ዕላምኦም? ምግዛእ ጥራይ ማለት እዩ። እናገዝኡ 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 እቲ ናቶም ሸር ወይ ድማ እቲ ናቶም ብርክታት እንዳዓበይዎ ይኸዱ ማለት እዩ፣ እናብዝሕዎ ይኸዱ ማለት እዩ። ድሕሪ ግዜ ከዓ ድሕሪ 7 8 ዓመት ድማ ካፒታል ናቶም ወይ ድማ እቲ ፖርትፎሊዮ ናቶም ኣፀቢቑ ስለ ዝዓቢ፣ ከምኡ እውን እቲ ኮምፓውንዲንግ ኢንተረስት ፅቡቕ ስለ ዝሰርሕ እንታይ ይኸውን? ብዝሒ ገንዘብ እቱ ማለት እዩ። እቲኦም ደይ ትሬደር ወይ ድማ እቲኦም ኣክቲቭ ኢንቨስተር ግን ኣብ ወርሓዊ ወይ መዓልታዊ ወይ ኣብ 3 መዓልቲ ድዩ ወይ ኣብ ሰሙን፣ ከምኡ እውን ኣብ ዓመት፣ ኣብ 2 ዓመት ኩሉ ግዜ ገዚኦም እንዳሸጡ እዮም ዝኸዱ ማለት እዩ። እዚኦም ከዓ እቲኦም ኣክቲቭ ኢንቨስተር ወይ ድማ ደይ ትሬደር ዝገብሩ ሰባት እዮም ማለት እዩ። ብዙሕ ፍልልይ ዘላ ኣብ መንጎኦም ማለት እዩ። ደይ ትሬደር ክትከውን እንድሕር ደሊኻ፣ ቁሩብ ፅንሕ ኢልና ክንሪኦ ኢና። ሓንቲ ንእሽቶ ቻርት ኣዳልየ ኣለኹ ከርእየኩም እየ። እሳ ከዓ እንታይ እያ? ደይ ትሬደር ወይ ድማ መዓልታዊ ገዚእኻ ምሻጥ ክሳብ ክንደይ ኣርባሒ ምዃኑን፣ ከምኡ እውን ንሎንግ ተርም ወይ ድማ ንነዊሕ ግዜ ምሕሳብን ክሳብ ክንደይ ውፅኢታዊ ምዃኑን ክንርኢ ኢና ማለት እዩ። ቅድሚኡ ግን ሓደ ደይ ትሬደር ወይ ድማ መዓልታዊ ገዚእኻ ስቶክ ማርኬት ክትገዝእን ክትሸይጥን እንድሕር ደሊኻ ናይ ብሓቂ ብዙሕ ነገራት ዘድልየካ ማለት እዩ። ቀዳማይ ቴክኒካል ኣናላይስ ክትመሃር ክትክእል ኣለካ ማለት እዩ። ቴክኒካል ኣናላይስ እዚኦም ደይ ትሬደር ዝበልናዮም መዓልታዊ ገዚኦም ዝሸጡ ሰባት ብዛዕባ እቲ ስነ ሓሳብ ናይቲ ካምፓኒ ኣይገድሶምን እዩ። እቲ ካምፓኒ እንታይ ይሸይጥ፣ እንታይ ይእቱ፣ ከመይ እዩ፣ ሎንግ ተርም ዕላምኡ እንታይ እዩ፣ ወላ ሓንቲ ዘገድሶም ኣይኮነን ማለት እዩ። እሱ እንታይ እዮም? ነቲኣ ቻርት ጥራይ እዮም ዘንብብዋ ማለት እዩ። ነቲኣ ቻርት ኣንቢቦም ከመይ እያ ሎማዓንቲ ናቶም መዐቀኒ ኣለዎም፣ ብዕድላት እዮም ዝኸዱ ማለት እዩ። መብዛሕትኡ ግዜ እዚ ዳርጋ ከም ጋምብሊን ወይ ድማ ከም ዕድል ክንቆፅሮ ንኽእል ኢና፣ ከም ቁማር ክንቆፅሮ ንኽእል ኢና ማለት እዩ። ምኽንያቱ ንበል ንኣብነት ብቕሪ ትማሊ ኣብዚ 2 መዓልቲ ፌስቡክ ዳውን ኮይኑ ነይሩ ማለት እዩ። ንግሆ ደሓን ተኸፊቱ ነይሩ፣ ድሕሪኡ ግን ድሕሪ ቁሩብ ግዜ ፌስቡክ ሻትዳውን ኮይኑ ፌስቡክ፣ ዋትሳፕ፣ ከምኡ እውን ኢንስታግራም ይሰርሕ ኣይነበረን። እቲ ስቶክ ናቱ ወይ ድማ እቲ ብርኪ ናይ ፌስቡክ ከባቢ 5 6% ወሪዱ፣ ሙሉእ መዓልቲ ወሪዱ ውዒሉ ማለት እዩ። ፌስቡክ ከዓ ክሳብ ማርኬት ድዕፆ ይሰርሕ ኣይነበረን ማለት እዩ። ስለዚ እንድሕር ንስኻ መዓልታዊ ገዚእኻ ትሸይጥ ኮንካ ነርካ፣ እሞ ከዓ ኣብዚ ግዜ እዚ እንድሕር ኣብ ናይ ፌስቡክ ገዚእኻ ነርካ፣ ከሲርካ ኣለኻ ማለት እዩ። ስለዚ ብዕድል ዝፅወት ፀወታ እዩ እዚ ማለት እዩ። ከምኡ ቴክኒካል ኣናላይዝ ክህልወካ ኣለዎ። ከምኡ ናይ ዳታ፣ ሪል ዳታ ዝሕብር ዌብሳይታት ክትገዝእ ክትክእል ኣለካ። ከምኡ እውን ኮምፒውተር ወይ ድማ ዓብዪ ላፕቶፕ ኣብ ገዛ ኮይንካ ሙሉእ መዓልቲ ክትቆፃፀሮ ክትክእል ኣለካ ማለት እዩ። ምክንያቱ ኣብ ውሽጢ ሓንቲ ደቂቕ ብዙሕ ምግልባጣት ስለ ዘለ ማለት እዩ። እዚኦም ሕጂ እንታይ ተባሂሎም ይፅውዑ ኢልናዮም? ደይ ትሬደር ወይ ድማ ሾርት ተርም ኢንቨስተር ማለት እዩ። ከምኡ መዓልታዊ ገዚኦም ዝሸጡ ወይ ድማ ሰሙናዊ ወይ ድማ 2 ሰሙን እዚኦም ገዚኦም ዝሸጡ ኩሉ ግዜ ሾርት ተርም ወይ ድማ ደይ ትሬደር ተባሂሎም ይፅውዑ ማለት እዩ። እቲ ካልኣይ ድማ ሎንግ ተርም ኢንቨስተር ወይ ድማ ፓሲቭ ኢንቨስቲንግ ማለት እዩ። ሎንግ ተርም ኢንቨስተር እንድሕር ኮንካ ከምዚ ኣቐዲምና ክንሪኦ ዝፀናሕና ቴክኒካል ኣናላይስ ወይ ድማ ላፕቶፕ ወይ ድማ ብዙሕ ግዜ ኮፍ ኢልካ ምጥፋእ ዘድልየካ ነገር ኣይኮነን ማለት እዩ። ሎንግ ተርም ኢንቨስተር ክትከውን እንድሕር ደሊኻ፣ ክንድዚ ዓመት ፅናሕ ኢሉ ኣብ ስቶክ ማርኬት ዝግደካ ሰብ የለን። ቀዳማይ እዚ ኩሉ ግዜ ብሩህ ክኾነልና ዘለዎ ማለት እዩ። ባዕልኻ ኣብ ስነ ሓሳብ ናትካ ኣነ ንክንድዚ ዓመት ከዋፍር ኢልካ ክትሓስብ ኣለካ እንድሕር ዘይኮይኑ እምበር፣ ዝኾነ ሰብ ንክንድዚ ዓመት ፅናሕ ዝብለካ ሰብ የለን። ዋላ ሎማዓንቲ ገዚእኻ ፅባሕ ሸጥካ ትወፅእ ትኽእል ኢኻ ማለት እዩ። ኣዝ ሎንግ ኣዝ እቲ ማርኬት ምሳኻ ዝሰማማዕ ዋጋ እንድሕር ኣርኢካ ማለት እዩ። ሎንግ ተርም እንድሕር ኢንቨስት ክትገብር ኮንካ ወይ ድማ ፓሲቭ ኢንቨስተር ክትከውን እንድሕር ደሊኻ እንታይ እዩ ዘድልየካ እንድሕርና፣ ቀዳማይ ፍልጠት እዩ ዘድልየካ ማለት እዩ። ፍልጠት ከዓ መሰረታዊ ዝኾነ ፍልጠት ናይ ስቶክ ማርኬት የድልየካ። ስቶክ ማርኬት ከመይ ይሰርሕ፣ ከመይ እንድሕር ጌርካ ክትረብሕ፣ መዓስ ክትገዝእ ኣለካ፣ እንታይ እዩ እቲ ትፅቢታት ናትካ፣ ክንደይ ክመልሰልካ ይኽእል፣ ስቶክ ማርኬት ኣብ ክንደይ ክንደይ ግዜ ክራሽ ይኸውን፣ ገለገለ ዝብሉ ዕሙቕ ዝበለ ፍልጠት እንድሕር ሓንቲ ግዜ ሒዝካ ድሕሪኡ ዝኾነ ነገር ዘድልየካ ነገር የለን ማለት እዩ። ከምኡ እውን DIY ባዕልኻ ኩሉ ግዜ ተመሓድሮ፣ ኣብ ዝኾነ ግዜ ትገዝእ ባዕልኻ ክትገብሮ ትኽእል ኢኻ፣ ወይ ድማ ኣውቶማቲክ ባዕሎም ከም ዝገዝኡልካ እውን ክትገብሮ ትኽእል ኢኻ ማለት እዩ። ብዛዕባ ናይ ሎንግ ተርም ኢንቨስትመንት እንድሕር ሙሉእ ክትመሃሩ ደሊኹም ሙሉእ ትምህርቲ ናቱ ቀሪብና ኣለና። ካብ A ክሳብ Z ብዛዕባ ወፍሪ ኩሉ እዚ ክንገልፆ ዝፀናሕና፣ እንታይ ከም ዘድልየካ፣ እንታይ ክትገብር ከም ዘለካ፣ ክትጅምር እንድሕር ኮንካ እንታይ ክትገብር ከም ዘለካ ዝብል ዕሙቕ ዝበለ ትምህርቲ ተዳልዩ ኣሎ። ሊንክ ኣብ ቀዳመይቲ ኣብ ዲስክሪፕሽን ክገድፈልኩም እየ፣ ኣቲኹም ቸክ ክትገብርዎ ትኽእሉ ኢኹም ማለት እዩ። እንድሕር DIY ባዕልኻ ተመሓድሮ መሪፅካ ኩሉ ግዜ ሓንቲ ግዜ ወርሒ ወይ ክልተ ግዜ ኣብ ወርሒ ኣቲኻ ቸክ ምግባር ወይ ምግዛእ ጥራይ ዘድልየካ ማለት እዩ። እንድሕር ኣውቶማቲክ መሪፅካ ግን you don't have to do anything, set it and forget it፣ ዋላ ሓንቲ ትገብሮ ነገር የለን ማለት። ሓንቲ ግዜ ሴት ኣፕ ምስ ገበርካዮ ድሕሪኡ ገንዘብካ እቲ ናትካ ብሮከር ምስ ባንክኻ ኮኔክትድ ምስ ገበርካዮ ዝኾነ ነገር ትገብሮ ነገር የብልካን ማለት እዩ። ኩሉ ግዜ ፒስ ኦፍ ማይንድ ኣለካ ማለት፣ ሰላም ኣለካ። ብዛዕባ ሕጂ እንታይ ገዚአ እንታይ ክሸይጥ ኢልካ ትሓመሉ ነገር የብልካን። ካልእ ስራሕካ ትሰርሕ ማለት እዩ። ገንዘብካ በዚ ተዋፊሩ ገንዘብ የምፀልካ፣ ንስኻ ድማ በዚ ካልእ ጉዳይካ ትሰርሕ ማለት እዩ። ዳትስ ዋይ እዩ እቲ ናተይ ስትራተጂ ኩሉ ግዜ ሎንግ ተርም ማለት እዩ። ምክንያቱ ብዙሕ ኣብኡ ሙሉእ መዓልቲ ክሸይጥን ክገዝእን ካልእን ካልእን ግዜ ከሕልፍ ኣይደልን። ግዜ ኣብ ካልእ መፅናዕቲ ወይ ኣብ ካልእ ጉዳይ ከሕልፎ ስለ ዝደሊ ማለት እዩ። ብፍላይ ብፍላይ ድማ ንጀመርቲ ሎንግ ተርም ክትሓስብ ክትክእል ኣለካ ማለት እዩ። እምበኣርከይ እዚኣ ንሪኣ ዘለና ቻርት ሓንቲ ናይ S&P 500 ታሪክ ዝሓዘት ቻርት ኮይና፣ S&P 500 ማለት ኩሉ ግዜ ክንፈልጦ ዘለና ሓንቲ ካምፓኒ ኣይኮነን መምዘኒ ማለት እዩ። እንታይ ደኣ ናይ በዓል ኣፕል፣ ማይክሮሶፍት፣ ማክዶናልድ፣ ካስኮ፣ ዋልማርት፣ እዚአን 500 ዝዓበያ ካምፓኒታት ናይ ኣሜሪካ ጥማራት ናይ ኩለን እዩ እዚ S&P 500 ማለት እዩ። ኩሉ ግዜ ማርኬት ክንዕቅነሉ ወይ ድማ ክንቆፅሮ እንድሕር ኣብ ንሓስበሉ ግዜ በዚ S&P 500 ኢና ንኸይድ ማለት እዩ። ምክንያቱ ብሓንቲ ካምፓኒ ክትምርኮስ ኣይትኽእልን ኢኻ። ኣብ ሓንቲ ካምፓኒ ቴስላ ወይ ኣፕል ከምዚ ሰሪሓ ክትብል ኣይትኽእልን ኢኻ። ምክንያቱ ሓንቲ ካምፓኒ ናታ ፅልዋ ኣለዋ ማለት እዩ። ዝኾነ ነገራት ከጋጥማ ስለ ዝኽእል ማለት እዩ። በዚአን S&P 500 ግን ኢንዴክስ ወይ ድማ ጥማራት ናይ 500 ስለ ዝኾነ ግን እዚ እቲ ግቡእ መዐቀኒ ማለት እዩ። ኩሉ ግዜ በዚ S&P 500 ኢና እቲ ማርኬት ንዕቅኖ ማለት እዩ። ሶ እዚ S&P 500 ንሪኦ ዘለና ካብ 1926 ክሳብ 2015 ዝነበረ ውፅኢት ማለት እዩ። ንፀጋም ዘለ ታይም ፍሬም ግዜ እዩ ማለት እዩ። እዚ ከዓ ፖዘቲቭ ከዓ ኣወንታ ዝመለሰሉ፣ እዚ ኔጋቲቭ ከዓ ኣሉታ ማለት እዩ። ሶ ኣብዚ S&P 500 ዘለዋ ካምፓኒታት ኢንቨስት እንድሕር ጌርካ፣ መዓልታዊ እንድሕር ገዚእኻ ትሸይጥ ኮንካ፣ ዕዉት ንክትከውን 54 ፐርሰንት ኣለካ ማለት እዩ። ዕዉት እየ ድብል ዘለኹ። እዚ ሕጂ 54 ፐርሰንት ይወልድ ኣይኮንኩን ዝብል ዘለኹ፣ ወይ ድማ ገንዘብ ካብዚ ዋፊርካዮ 54 ይወልደልካ ማለት ኣይኮነን። እንታይ ደኣ 54 ሚእታዊት ዕድል ኣለካ ንክትዕወት እቲ ሽዑ መዓልቲ ማለት እዩ፣ ብሓንቲ መዓልቲ ማለት እዩ። ወይ ድማ 46 ሚእታዊት ዕድል ኣለካ ንክትከስር ማለት እዩ። እዚ እንታይ እዩ? መዓልታዊ ገዚእኻ ትሸይጥ እንድሕር ኮንካ ማለት እዩ። ኣብ ሰሰለስተ ወርሒ ገዚእኻ ትሸይጥ እንድሕር ኮንካ 68 ሚእታዊት ዕድል ኣለካ ንክትዕወት ማለት እዩ። ኣወንታ ክመልሰልካ 68 ኣለካ። ሕጂ ርእይዎ እንዳወሰኸ እዩ ዝኸድ ማለት እዩ። 1 ይር እንድሕር ኮይኑ፣ ሓደ ዓመት ከዓ ከባቢ 74 ፐርሰንት ኣለካ ዕድል ንክትዕወት፣ ወይ ድማ 26 ፐርሰንት ወይ ሚእታዊት ኣሉታ ኣለካ ንክትወድቕ ማለት እዩ። ኣብ 5 ዓመት ንረኣዮ፣ እንድሕር ኣዋፊርካ ኣብዚ S&P 500 5 ዓመት እንድሕር ፀኒሕካ 86 ሚእታዊት ካብ ሚእቲ ዕድል ኣለካ ንክትዕወት፣ ወይ ድማ እቲ ናትካ ኢንቨስትመንት ፖዘቲቭ ክኾነልካ ማለት እዩ። ከምኡ እንዳቐፀለ ክኸይድ ከሎ ናይ ብሓቂ ኣብ 20 ዓመት ከባቢ 100 ፐርሰንት ማለት ዝኾነ ክሳራ ዝበሃል የለን ማለት እዩ። እዚ ግን ንብሕጂ ከነን ዝብል ዘለኹ፣ እዚ ናይ ዝሓለፈ ዳታ እዩ ማለት እዩ። መዐቀኒ ንክኾነና የምፅእ እምበር ድሕሪ 20 ዓመት እንታይ ከም ዘጋጥም ዝፈልጦ ነገር የብለይን ማለት እዩ። ሶ ኣብዚኣ እታ ፖይንት ማለት እዚ ዴይሊ ረእይዎ። ዴይሊ ማለት መዓልታዊ ገዚኦም ትሸጡ ማለት እዩ። ኩሉ ግዜ መዓልታዊ ገዚእካ ትሸይጥ እንድሕር ኮንካ 50 50 እዩ ማለት እዩ። ስለዚ ከም ቁማሪ ወይ ከም ካሊእ ዝኾነ ነገር እንተበልናዮ ዝከሓድ ነገር ኣይከነን ማለት እዩ። ትፈልጦ ነገር የለን፣ ኩሉ ግዜ 50 50 ማለት እዩ። ሎንግ ተርም እንድሕር ኮይኑ ግን 5 ዓመት ረእይዎ፣ ልዕሊ 86 ፐርሰንት ሚእታዊት ኣለካ ንክትዓቢ ገንዘብካ ማለት እዩ። ሶ ሎንግ ተርምን ኣብ ሾርት ተርምን ብዙሕ ፍልልይ ዘለ ማለት እዩ። ዳትስ ዋይ ሎንግ ተርም ኢንቨስት ክንገብር ኣለና ዝብል ማለት እዩ። እቲ ናትካ ሜንታሊቲ ወይ እቲ ናትካ ማይንድሴት ሎንግ ተርም ክኾን ኣለዎ ማለት እዩ። ድሕሪ መዓልታዊ ገዚእኻ ክትሸይጥ ኮይንካ ኩሉ ግዜ ዕድላትካ 50-50 እዩ ማለት እዩ። ስለዚ ኣነ ንዝኾነ ሰብ ኣይመርፀሉን እየ ማለት እዩ። ሎንግ ተርም ድሕር ከይኑ ግን ከም ዝረኣናዮ ብፍላይ ግዜ እናሃብካዮ ክትከይድ ከለካ እቲ ስቶክ ማርኬት ኣወንታዊ ዝመልስ ማለት እዩ። ድሕር ሾርት ተርም ወይ ድማ መዓልታዊ ገዚእኹም ክሸጡ ደሊኹም ከተማልእወን ዘለኩም ነገራት ኣለዎ ማለት እዩ። ቀዳማይ ካብ ብቴሌፎንካ ላፕቶፕ ወይ ኮምፒውተር ኣብ ገዛ ኮይንካ ክትጥቀም ከለካ እቲ ዝበለፀ ማለት እዩ። ካልኣይ ሪል ዳታ ዝህበካ ዌብሳይታት ክትገዝእ ክትክእል ኣለካ ማለት እዩ። ኒውስ ብቐጥታ ከመሓልፈልካ ዝኽእል፣ ከምኡ እውን ሪል ዳታ እቲ ናይቲ ማርኬት ዋጋ ብልክዕ ሽዑ ግዜ ክህበካ ዝኽእል ክትገዝእ ክትክእል ኣለካ ማለት እዩ። ሳልሳይ ድማ ቴክኒካል ኣናሊሲስ ክትመሃር ክትክእል ኣለካ ማለት እዩ። ከመይ ጌርካ እቲ ቻርት ተንብቦ ብግቡእ ክትርኢ ክትክእል ኣለካ ማለት እዩ። እንድሕር ዘይከይኑ ግን ብቴሌፎንካ ጌርካ ጥራይ ክትጥውቕ ክትውዕል ምስ በዓል መን ትገጥም ከም ዘለካ ክትፈልጥ ክትክእል ኣለካ ማለት እዩ። ሓደ በዓል ሚሳኤል ምስ ሓደ በዓል በትሪ ትጋጠም ኣለኻ ማለት እዩ። ስለዚ በዓል በትሪ ኩሉ ግዜ ሓንቲ ትርጉም የብሉን። እንድሕር ብግቡእ ደይ ትሬደር ወይ ድማ መዓልታዊ ገዚአ ክሸይጥ ትብል ከይንካ እዚአን ድበልክወን ነገራት ከተማልእ ክትክእል ኣለካ። ከምኡ ጌርካ ብግቡእ ከም ስራሕካ ሒዝካዮ ክትከይድ ትኽእል ኢኻ ማለት እዩ። ዕላማኻ ግን ንነዊሕ ተርም ወይ ድማ ንነዊሕ እዋን ሎንግ ተርም እንድሕር ከይኑ ግን እቲ ቀዳማይ ዘድልየካ ነገራት እቲ ፋንዳሜንታል ወይ ድማ እቲ መሰረታዊ ትምህርቲ እዩ ዘድልየካ ማለት እዩ። እምበኣር ስቶክ ማርኬት እንታይ ምዃኑ ንእሽተይ ትንክፍ ኣቢልናዮ፣ ቢዝነስ ኢንቨስት ትገብር ከም ዘለኻ፣ ኣብ ቢዝነስ ተዋፍር ከም ዘለኻ ርኢና። ከምኡ እውን ኣብ ስቶክ ማርኬት ብክልተ መገዲ ከተዋፍር ከም ትኽእል፣ እቲ ሓደ ሾርት ተርም፣ እቲ ሓደ ድማ ንሎንግ ተርም ደይ ትሬደር ክትከውን ከም ትኽእል ርኢና ማለት እዩ። እቲ መወዳእታ ድማ ሕጂ እንሪኦ እንታይ እዩ? እቲኦም ኣርባዕተ ዓንተወይ ዝገለፅኩም ማለት እዩ። እሶም ከዓ እንታይ እዩ? ስቶክ ማርኬት ቁማር ድዩ ቁማር ኣይከነን ዝብል ማለት እዩ። ናይ ብሓቂ ስቶክ ማርኬት ቁማር ድዩ እንድሕር ኢልኩምኒ፣ ኖ ኣይከነን ማለት እዩ። እንታይ ደኣ ንመን ትሓትት ካብ መን ትረክብ እቲ ሕቶ እዩ ወሳኒ ማለት እዩ። ዘይፈልጥ ሰብ እንድሕር ኢልካዮ ዘይፈልጥ እዩ፣ ሓንቲ ነገር ክብለካ ግን ቁማር እዩ ክብለካ እዩ ማለት እዩ። ስለዚ ስቶክ ማርኬት ቁማር ድዩ ንዝብል ጌጋ ርድኢት ኣለካ። ስቶክ ማርኬት ቁማር ኣይከነን ማለት እዩ። ስቶክ ማርኬት ኢንቨስት ክትገብር ከለኻ ኣብ ቢዝነስ ተዋፍር ኣለኻ ማለት እዩ። ካልእ ክንደይ ግዜ የድልየካ ንዝብል ማለት እዩ። ኣብ ስቶክ ማርኬት ንኸተዋፍር ክንደይ ግዜ ዘድልየካ? ናይ ብሓቂ ኣብ ስቶክ ማርኬት ንኸተዋፍር ግዜ ዘድልየካ ኣይከነን ማለት እዩ። ከም ዝበልክዎ ግን እንድሕር ደይ ትሬደር ወይ መዓልታዊ ገዚእኻ ትሸይጥ ኬንካ ግን ከምቲ ኣቐዲመ ዝበልክዎ ብዙሕ ግዜ መዓልታዊ ኣብ ኩርስኻ ኮፍ ኢልካ ክትገዝእን ክትሸይጥን ኣለካ ማለት እዩ። እንተዘይኮይኑ ግን ከምዚ ኣነ ዝኽተሎ ስትራተጂ፣ ከምዚ ናተይ ኣካይዳ ትኸዱ እንድሕር ኮይንኩም ግን you don't need ኣብ ስቶክ ማርኬት ሙሉእ መዓልቲ ኮፍ ኢልካ ማለት እዩ። ምናልባት ሓንቲ ግዜ ኣብ ወርሒ ምርኣይ እዩ ዘድልየካ ማለት እዩ። ሳልሳይ ሪስኪ እዩ ስቶክ ማርኬት ዝብሉኻ ማለት እዩ። ሪስኪ እዩ፣ ከምኡ እውን ብዙሕ ገንዘብ የብለይን ዝብል ማለት እዩ። ናይ ብሓቂ ስቶክ ማርኬት ሪስኪ ድዩ እንድሕር ኢልኩምኒ፣ ሪስኪ እዩ ኣይከነን ማለት እዩ። ዲፐንድ ናትካ እዩ፣ ኣብ ምንታይ ኢንቨስት ትገብር ወይ ኣብ ምንታይ ተዋፍር እዩ ማለት እዩ። ስቲል ሪስክ ኣለዎ፣ ነቲ ሪስክ ግን ብብዙሕ ዓይነት ኣገባብ ወይ ብዙሕ መገዲ ክትጓድሎ ትኽእል ኢኻ ማለት እዩ። እንተኾነ ገንዘብ እውን ግድነት ሃብታም ክትከውን ወይ 10 20 ሽሕ ዶላር ሒዝካ ክትጅምር ማለት ኣይከነን። እንታይ ደኣ ዋላ ብ50 ዶላር ክትጅምሮ ትኽእል እዩ ማለት እዩ። ብዙሕ ገንዘብ የብለይን ኢልካ ተመኽንየሉ ነገር ኣይከነን ማለት እዩ። ናይ መወዳእታ ከዓ ሙሉእ መዓልቲ ምስ ቴሌፎነይካ ምውዓል ኣየድልየንን እዩ ገለ ዝብል ሰባት ማለት እዩ። ስለዚ ቴሌፎንካ እንድሕር ክትውዕል ዘይደሊኻ ከምዚ ኣነ ዝኽተሎ ሎንግ ተርም ኢንቨስትመንት ወይ ድማ ንነዊሕ ግዜ ዝጠመተ ወፍሪ ከተካይድ ክትክእል ኣለካ ማለት እዩ። እንተዘይከይኑ ግን ደይ ትሬደር ወይ ድማ ምስቶም ኣክቲቭ ኢንቨስተር ሙሉእ መዓልቲ እንድሕር ክትውዕል ደሊኻ ክትገዝእን ክትሸይጥን ቴሌፎንካ ሙሉእ መዓልቲ ሒዝካዮ ምውዓል ከድልየካ እዩ ማለት እዩ። ተስፋ ይገብር ኣብዚኣ ቪድዮ ብዙሕ ነፂራትልኩም ክትከውን ማለት እዩ። ፈላሊና ክንሪኦ ክንክእል ኣለና ማለት እዩ። ብቕልል ዝበለ ኣገባብ ከተዋፍር ደሊኻ ግን እዚ ኣነ ዝኽተሎ ኣገባብ እቲ ዝቐለለን እቲ ዝሓሸን እቲ ዝበለፀን እዩ ማለት እዩ። ምኽንያቱ ቀዳማይ ሎንግ ተርም እቲ ኢንቨስትመንት ኣወንታዊ ዝመልስ፣ ካልኣይ ብዙሕ ግዜ ኣብኡ ትጭነቖ ወይ ድማ ትውዕሎ የብልካን ማለት እዩ። ኩሉ ግዜ እንታይ set it and then forget it፣ ሓንቲ ግዜ ሴት ኣፕ ጌርካ ብዛዕባኡ ብዙሕ ትሓመሉ ነገር የብልካን ማለት እዩ። ንዝኾነ ሓድሽ ሰብ ከማኽሮ ዝደሊ እንታይ እያ እንድሕር ኢልኩምኒ፣ ደይ ትሬደር ምግባር ምናልባት ሓንቲ መዓልቲ ከም ገለ ክትብል ሰሊጣትካ 50 ቅርሺ 100 ቅርሺ ክትዕወት ትኽእል ኢኻ ማለት እዩ። እንተዘይኮነ ግን ከምቲ ኣቐዲመ ዝበልኩ ዓንተወይ ምስ ሰብ ሚሳኤል ወይ ምስ ታንክታት ዝሓዙ ሰባት ምስኦም ብበትሪ ኢኻ ትገጥም ዘለኻ ማለት እዩ። ስለዚ ንስኻ ቴሌፎንካ ሒዝካ ጥውጥው ኣቢልካ ክትረክብ ኢልካ እንድሕር ትሓስብ ኮይንካ ምናልባት ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ክትረክብ ትኽእል ኢኻ ማለት እዩ። ኣብ መወዳእታ ግን ኩለን ተጠቕሊለን ናብቲ ሓደ ክኸይድ ማለት እዩ። ስለዚ እዚ ከም ቁማር ክንብሎ ንኽእል ኢና ማለት እዩ። እንተዘይኮይኑ ግን ደይ ትሬደር እውን ስቲል ፅቡቕ እዩ። ንመን እዩ ፅቡቕ ደኣ እንድሕር ኢልኩም ነቶም ብዙሕ ተመክሮን ብዙሕ ኣፍልጦን ዘለዎም ሰባት ብግቡእ ዕላማን ብግቡእ ከም ስርሖም ዝሕዝዎ ምናልባት ንዕኦም ደሓን ክኸውን ይኽእል እዩ ማለት እዩ። እንተዘይኮይኑ ግን ነቲ ኣቨሬጅ ሰብ፣ ብፍላይ ድማ ነቲ ኣፍልጦ ብዛዕባ ስቶክ ማርኬት ዘይብሉ ሰብ ግን ጠቕላላ ዝኸውን ነገር ኣይኮነን ማለት እዩ። ስለዚ ካብ መጀመርትኡ ብዛዕባ ኢንቨስትመንት ወይ ድማ ብዛዕባ ስቶክ ማርኬት፣ ብዛዕባ ወፍሪ ክትሓስቡ ከለኹም ቀዳማይ ክትሓስብዎ ዘለኩም ብዛዕባ ሎንግ ተርም ክኸውን ክኽእል ኣለዎ ማለት እዩ። ተስፋ ይገብር ገለ ረቢሕኩም ክትኮኑ ካብዚኣ ቪድዮ። እንድሕር ረቢሕኩም ፕሊስ ናብ ኩሉ ሰብ ንክበፅሕ እዚ ቪድዮ ሸር ግበርዎ፣ ከምኡ እውን ላይክ በልዋ ነዚኣ ቪድዮ ተፈቲኹማ። ኣብ ቀፃሊ የራኽበና። ሰላም መዓልቲ።